سلام كبرات تخاتلتي داسنا اكسترا نحجاب استدالو وزيناتات اب هاجر كينيا امونغو كلتا نفرت زغاط ممغጫው መንግስት ፌደራል ኢትዮጵያ በዛዕባ ምዕራብ ትግራይ አመልኪቱ ሒዝዎ ዘሎ ስትራቴጂ መግለጽ ዝሃበ ሚኒስተር ምክልኻልት ሃገር ዓለም ለኻው ማዕከን ገንዘብ ወይ AMF በዛዕባ ደኻታትን ሃብተማትን ሃገራት አፍሪካ አውጪዎ ዘሎ ጸብጻብን በዛዕባ ኤርትራን ኢትዮጵያን ዘለዎ ሓበሬታን በዛዕባ ካብ ኢትዮጵያ ተሰይጎም ዘለዎ ኤርትራውያን ዘሎ ዜናን ጅቡቲ ህልው ኩነታት ጸጥታ ቀይሕ ባሕሪ ንጠለባት ወደባታ ከም ዝዕበየ ምግላጽን ካልን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትር ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም አብረሰ ከተማ ኬንያ ናይሮቢ ናይለመድ ነፋሪት መስናይ ተሳፈርተ ነፋሪት በመግጫዋ ከለተ ሰባት ህይወቶም ሲኖም ኣብቲ አሞንጉ ክልተ ነፈርተ ዘጋጠመ መግጫው መምህር በረራን ሓደ ተምሃራይን ከም ዝሞቱ ፖሊስ አፍሊጥሎ እተ ነፈርቲ ኣብ ማእከል አየር ድሕር መግጫውን እታ ናይለመድ ነፋሪት ኣብ ከተማ ናይሮቢ ኣብ ዝርከብ ሃገራዊ ፓርክ ተሓምሺሻ ክትወድቕን ከላ እቶም ክልተ ኣብ መትና ዝነበሩ መምህርን ተምሃራይን ድማ ህይወቶም ከም ዝሰኣኑ ተገሊጹ እታ ናይለመድ ነፋሪት መስሓንቲ 44 ሰባት ሒዛ ዝተበገሰት ነፋሪት ሳፋሪ ሊንክ ተጋጫ እቲ ዝኸበደ ሓደጋ ኣብታ ናይ ለመድ ነፋሪት ዘጋጠመ ኮይኑ እታ ነቶም ተሳፈርቲ ጽዓነት ነፋሪት ድሕርቲ ሓደጋ ተመሊሳ ማዕረፈ ነፈርቲ ዊልሰን ክትዓለብ ከም ዝተገደለት እውን ተሓቢርሎ ወናን ናይታ ነፋሪት ዝኾነ መንገዲ ኣየር ካብታ ነፋሪት ዝነበሩ 39 ተጓዓዝትን 5 ሰራሕተኛታትን በታ ሓደጋ ከም ዘይተጎድኡ ይገሊጹ እቲ መንገዲ ኣየር ኣብ ዘውጽእ መግለጺ እታ ናብ ገማግም ባሕሪ ኬንያ እትርከብ ከተማ እተመርሕ ዝነበረት ናይ ተሳፈርቲ ነፋሪት እቲ ምግጫው ከጋጥም ከሎ ኣብ ኣየር ከም ዝነበረት ድሕርቲ ምግጫው ግን ብዙሕ ሓደጋ ወረዳ በህጹስ ከተዓለብ ከም ዝተገደደት ይሓቢሩ እታ ናይ ለመድ ነፋሪት ግና እቲ መምህርን ተማሃራይን ሒዛ እቲ ሓደጋ መሰጋጠመ ካብቲ እቲ ዓባይ ነፋሪት በህጹስ ዝዓለበተሉ ማዕረፎ ነፈርቲ 10 ኪሎ ሜትር ርሒቑ ኣብ ዝርከብ መናፈሻ ወዲቓ በዓል መዚ ሲቪል አቪዬሽን ኬንያ እቲ ሓደጋ ሎሚ ሰሉስ ንግሆ ከም ዘጋጠመ አፍሊጥሎ ኣሃዱ ሓደጋታት ኣየር እቲ በዓል መዚ ምስ ፖሊስ ብምትሕባር እቲ ሓደጋ ብኸመይ ከም ዘጋጠመ መርመራ ከም ዝጀመረ እውን አፍሊጥሎ ማዕረፎ ነፈርቲ ዊልሰን ኣብ ርእሰ ከተማ ናይሮቢ ዝርከብ ማዕረፎ ነፈርቲ ኮይኑ መብዛሕትኡ ግዜ ንውሽጣዊ በረራታት ዝውዕል እዩ እቲ ማዕረፎ ነፈርቲ መዓልታዊ ሓያሎ ንኣሽተን ማእከሎትን ነፈርቲን ዝጥቀማሉ ማዕረፎ ነፈርቲ ዊልሰን ኣብ ዝሓለፈ ዓመታት ዝኾነ ሓደጋ ኣጋጢሞ ዘይፈልጥ ኮይኑ ድሕሪ ዝሕጃ ኣጋጢሞ ዘሎ ሓደጋ ድማ እቲ ዓባይ ነፋሪት ኣብዚ ማዕረፎ ነፈርቲ ናይ ህጹጽ እዋን ምዕላብ ክትገብር እያ ተገዲዳ ዘላ ኣብዝዋን ኣብ ትሕቲ ቁጽር ሓይልታት ኣምሓራ ዝርከብ ምዕራብ ትግራይ ዘሎ ጉዳይ ብዝምልከት ሚኒስተር ምክልኻል ኢትዮጵያ አብርሃም በላይ ንምፍትሑ መንግስት ኢትዮጵያ ሒዝዎ ዘሎ መደብ አመልኪቱ መግለጺ ሂቦ መሰረት እቲ ሚኒስተር እቲ ስትራቴጂ ነቲ ጉዳይ ንምፍታሕ ቀዳምነት ተዋሂቦ ቀዳማይ ዕላማ ኮይኑ ዘሎ ነዚ ተማዛበሉ ውልቀ ሰባት ናብ መንበር ገዝኦም ብውሕስ መንገዲ ምምላስ ኢሉ ሚኒስተር ምክልኻል ኢትዮጵያ አብርሃም በላይ ነዚ መግለጺ ዝሃበ ምስቲ ብመንግስቲ ዝውነን ናይ ኢትዮጵያ ማዕከን ዜና ኣብ ዝገበሮ ቃለ መሕተት እዩ ንሱ ኣብቲ ቃለ መሕተት ሓይልታት መንግስቲ ፌደራል ኣብዞም ከባቢታት ዘለዎ ህላወ ክቕጽል እዩ እዚ ኸኣ መስርሕ ምምላስ ተመዛበልትን ኣብ ዝነብሩ ዓዲ ድማ ከባቢያዊ ምርጫታት ንኽካየድ ዝሕግዝ ክኸውን ክብል እንከሎ ኣብ መወዳእታ ድማ ነቲ ጉዳይ መዕለብ ዝገብረሉ ረፍረንደም ንምግባር እዚ ስትራቴጂ መንገዲ ዝጸርግ ኢሉ ሚኒስተር ምክልኻል አብርሃም በላይ ወሲኹ ብዛዕባ እቲ ተሓንጺጹ ዘሎ ስትራቴጂ ከምኡ ድማ ተመዛበልቲ ብውሕስ መንገዲ ናብ መረበቶም ንምምላሶም ምስ መዳርግቲ ኣካላትን ሰበስልጣን ኣከባብን ዘተ ይካየድ ምህላው ኣብርሂቡ እቲ ሚኒስተር ናይ ውሽጢ ሃገር ተመዛበልቲ ናብ መረበቶም ምምላስ ተደናግዩ ከም ዘሎ በመገንዛብ ክሳብ ረፈረንደም ዝግበር ኣብ ከባቢታት ምዕራብ ትግራይ በቀጥታዊ ምምቕራሕ ባጀትን ከባቢያዊ ምሕያልን ዝድገፍ ጊዜያዊ ምሕዳራዊ መሓውር ክትከል መደብ ከም ዘለውን ገሊጹ ካብዚ ሓሊፉ ነቲ ጸገም ኣማራጺ መፍትሒታት ንምድህሳስ ምትሕባር ንምዕባይን ናይ ሓባር መርገጽ ንምድላይን ሓበራዊ ኮሚቴ ከም ዝተጣየሰውን አፍሊጥሎ መንግስቲ ፌደራል ጊዜያዊ ምሕዳር ክልል ትግራይን ኣብ ሕዳር 2022 ኣብ ዝኸተምዎ ስምዕ ምቁራጽ ተጻቦታት ፕሪቶሪያ ኣብ ትግባርኡ ኣብ ዘይምስማዕ ከም ዘለው ይዝገለጽ ነዚ ውጽኢት ከ ዝሓለፈ ሰሙን ጊዜያዊ ምሕዳር ክልል ትግራይ ብሕጂ ምስ መንግስቲ ፌደራል ዝገብሮ ዝርባት ብመንገዲ ናይ ሕብረት አፍሪካ ሸምገልቲ ክኸውን ምዃኑ ክገልጽ እንከሎ ምድንጓይ ዝተመዛበሉ ናብ መረበቶም ምምላስ ከ ዘይከም እቲ ስምዕ ዝተገብረሉ ኣመና ተደናጊ ብምባል መረርኡ ገሊጹ ነይሩ እዩ ትካል ገንዘብ ዓለም ወይ IMF ኣብ ዘለናሉ ዓመት ኣብ አፍሪካ ናይ ዝርከበ ሃብታማትን ደኻታትን ሃገራት ዝርዝር ዕላው ገይርሎ ናይዘን ሃገራት መጠን ሃብቲ ወይ ድኽነት ንምልክዕ ጥቕሉል ሓፈሻዊ ምህርቲ ወይ ጃምላዊ እቶት ነፍሲ ወከፍ ኣታዊ ከምኡ ድማ ምህርቲ ውሽጢ ዓድን ኣገልግሎትን ንብዝሕ ህዝበን ብምምቃልዩ ብተርታ ሰሪዕወን ዘሎ ኣብዚ ዝርዝር ወላወን ኢትዮጵያ ኣብ 5 ደኻታትን ሃብታማትን ሃገራት እንተዘይኣተወት ድልዱል ቆጠባ ካብ ዘለዎን ሃገራት አፍሪካ ከም ዝኾነት ግን እቲ ጸብጻብ ናይ ትካል ገንዘብ ዓለም ይረድእ ብመሰረት ጸብጻብ ናይ ትካል ኢትዮጵያ
ኣብ 2024 ሓፈሻዊ ምህርታ ብ6.2 ሚእታዊት ከዓቢ ትጽቢት ከም ዝግበር ዝገለጸ ኮይኑ መሰረት ትንበያት ትካል ከኣ ሃገራት ኢትዮጵያ ሩዋንዳን ኣይቨሪ ኮስትን ልዕሊ 6 ሚእታዊት ዕብየት ዘመዝግበ ሃገራት ኮይነን ኣለዋ ትካል ገንዘብ ዓለም ኣብ ናይ 2024 ጸብጻቡ ብዛዕባ ኤርትራ እኹል ዳታ ብዘይ ምህላው ዝርዝር ሓበሬታ ዘይዘርግሕ ኮይኑ ኣብ ወርሒ ጥቅምቲ 2021 ዘርጊሑ ኣብ ዝነበረ ሓበሬታ ግን ካብ 2022 ክሳብ 2026 ኣብ ዘሎ ዓመታት ናይ ኤርትራ ቁጠባ ናይ 4.8 ሚእታዊት ዕብየት ከርኢ ኢሉ ዝነበረ ኮይኑ ኣብ 2026 ድማ ናብ 3.9 ክወርድ ምዃኑ ዘለዎ ግምታት ይገሊጹ ዝነበረ ኣብዚ ሕጂ ኣውፂዎ ዘሎ ዝርዝር ሃብታማትን ድኻታትን ሃገራት ኣፍሪቃ ድማ ኣብ ቀዳማይ ደረጃ ጥቕሉል ሃገራዊ ፍርያት ምስ ናይ ህዝባ ናይ ምሽማት ዓቕሚ ክነጻጸር 31157 ዶላርን ዝበጽሐ ሞሪሸስ ክትስራዕ እንከላ ኣብ ካልኣይ ደረጃ ጥቕሉል ሃገራዊ ፍርያታ ምስ ናይ ህዝባ ናይ ምሽማት ዓቕሚ ክነጻጸር እንከሎ 26527 ዶላር ዝበጽሐ ሃገረ ሊብያ ኣብ ሳልሳይ ደረጃ ብ20311 ዶላር ቦትስዋና ኣብ ራብዓይ ደረጃ ብ19565 ዶላር ሃገረ ጋቦን ሓምሸይቲ ድማ ብ17888 ነፍሲ ወከፍ ኣታዊ በመምዝጋብ ግብጺ ተሰሪዓላ እዚ ትካል ሓሙሽተ ድኻታት ሃገራት ኣፍሪቃ ኢሉ ደቂስወን ዘሎ ድማ ደቡብ ሱዳን ቀዳመይቲ ቡሩንዲ ካልአይቲ ሪፓብሊክ ማእከላይ አፍሪካ ሳልሰይቲ ዴሞክራሲያዊት ሪፓብሊክ ኮንጎ ራብዓይቲ ሞዛምቢክ ድማ ሓምሸይቲ ኣቐሚጥዋ ኣሎ መንግስቲ ኢትዮጵያ ኣብ ዝተፈላልየ እዋናት ገፊፉ ኣብ ትሕቲ ቀይዲ የእትይዎም ዝጸንሐ ገለ ኤርትራውያን ስደተኛታት ምስጓቅ ቀጺሉ ምህላው ተጋሊጹ ኣብ ዝሓለፈ ሰሙን መንእሰያት ዝበዝሕዎም ዓሰርታት ኤርትራውያን ብመንገዲ ዓሰብ ናብ ኤርትራ ከም ዝተሰጉ ዝሓበሩ ምንጭታት ኣብ ዝሓለፈ ወርሒ እውን ኣብ ክልተ ኣውቶቡሳት ዝተጻዕኑ ኤርትራውያን ብተመሳሳሊ መንገዲ ናብ ኤርትራ ከም ዝተመልሱ ኣዘኻኺሮም ኣብዚ እዋን እዚ ንኤርትራውያን ዘነጻጸረ ግፋ ዝሒሉ እኳ እንተሎ ብዝተፈላለየ ጉዳያት ናብ ክፍሊ ኢሚግሬሽን እቲ ሃገር ዝመላለሱ ዜጋታት ኤርትራ ግን ምክልባት ይገጥሞም ከም ዘሎ ተሓቢሩ ኣብ ኢትዮጵያ ብፍላይ ኣብ ከተማ አዲስ አበባ ብዝተፈላለየ ጉዳያት ተመኻኒዩ ብፖሊስን ክፍሊ ኢሚግሬሽንን ኤርትራውያን ሓገዛት ኣብ ዝሓተሉ እዋን ብበዝሒ ጉቦ ከም ዝሕተቱ ምንጭታት ይሕብሩ ኣብ ኢትዮጵያ ዘሎ ኩነታት ዘሻቀሎም ብርክት ዝበሉ ኤርትራውያን ብዘይ ሕጋዊ መንገዲ ብመንገዲ ኬንያ ናብ ኡጋንዳ ይሰግሩ ምህላዎም ይፍለጥ እዚ ከምዚ ኢለን ከሎ ድማ ኣብ ክልል ኣምሓራ ዝቕጽል ዘሎ ግጭት ነቶም ብሰንክቲ ኣብ ትግራይ ዝተኻየደ ኩናት ካብ ማዕስከራት ተበታቲኖም ኣብ ዓለም ዋጭ ተዓቂቦም ዝርከቡ ኣስታት 22000 ኤርትራውያን ተወሰኺ ስግኣት እሕዲሩሎም ከም ዘለውን ተሓቢሩ ኣብ ቀይሕ ባሕሪ ተኸሲቱ ዘሎ ኩነታት ጸጥታ ተታሒዙ ወደባ ጅቡቲ ጠለባትን ዓበየ ከም ዝመጽእ ተሓቢሩ ሸርቃ አልአውሰጥ ዝበሃል ማዕከን ንሰብ መዚ ወደብ ጅቡቲ ብምጥቃስ ኣብ ዘቕረቦ ጸብጻብ ኣገልግሎታት ምጽዓንን ምርጋፍን ኮንቴነራት ወደብ ዶራሌ ናይ ጅቡቲ ምስ ናይ ዝሓለፈ ኣዋርሕ ከነጻጽር እንከሎ ብ10 ሚእታዊት ይወሲኹ እዚ ድማ ምስቲ ሑቲ ኣብ ቀይሕ ባሕሪ ኣብ ልዕሊ መራኽብ ዘካይዶ ዘሎ መጥቃዕታትን ንሱ ዝፈጠሮ ስግኣትን ዝተሓሓዝ ምዃኑ ተመልኪቱ ዋና ኣካየደ ስራሕ ወደብ ዶራሌ ናይ ጅቡቲ እስማዒል ሓሰን ነቲ كان زينا بزهابو حبريتا اتو ودب او ورح الطراي كابسوسا كساب 7 عبيت مراخب ينجدي يلو ابتو ورح الطراي لعلم 100 شح كونتينرات كم استصعنن كم استراغفن زملكته تاكايد سرح مسناي قدمي زنبره ورحي كاب 5 كساب 10 ميتاوت وسخ كم زنبره ونتقيسو نحجز تدالو الزيناتات ازينيرو بكالك ساب نرغب سلام نعخم